በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ኣሓትን ደቂ ተዋህዶ ከመይ ውዒልኩም? እግዚአብሔር መስገንልና ክንመስግኖ እስካብዛ ሰዓት እዚያን ደቂቃን ብሰላም ብጥዕና ገይሩ ዘጽንሐና ልዑል ባህሪ እግዚአብሔር አምላኽና ክብርን ምስገናን ንሕኡ ይኹኖ አሜን። እሺ ዘፍጥረት ንባብ ሒዘልኩም መጽእ ኣለኹ ለማዓንቲ ምዕራፍ 1 2 ክንርኢና ቅድሚና ምዕራፍ 1 2 ንባብ ምእታውና ግን ኦሪት ዘፍጥረት ብጠቅላላ ንኹሉ ማለት እዩ እንታይ ዕላማ ገይሩ ዝተጻሓፈ እዩ ብዛዕባ እንታይ እዩ ዘምህረና ዝብልፍቲ መጀመርያ ንእሽቶን ርኢ ከብል ማለት እዩ መጀመርያ ክንፈልጥ ተኾይና ምንባብን ምድማፅን እዩ ዝቅድም ቀጽልና ናብ ትርጉም ንኸይድ ማለት እዩ ከንብብ ከለኹ ኣብዚ ትርጉም ትደልይዎ ክብራህራልኩም ትደልይዎ ነገራት እንድሕር ዳሃልዩ ብቴሌግራም መጽኢኹም ጻሓፍ ለይኹም ፍቁራቴ ናኡ ኸብለኩም ኦሪት ዘፍጥረት እንታይ ዕላማ ገይሩ ዝተጻሓፈ እዩ ብዛዕባ እንታይ እዩ ዘምህረና ዝብል ክንርኢና መጀመርያ ካብኡ ዘፍጥረት ሓዲልና ክንጅምር ኢና ማለት እዩ። ኦሪት ዘፍጥረት ብዛዕባ ኣፈጣጥራ ዓለማትን ኣመጻጽኣ ደቂ ሰብን ሰብ ብኸመይ ሓጢኣት ከም ዝጀመረን ሓጢኣት ዘስዓቦ ስቃይን ከምኡውን እግዚአብሔር ምስ ሰብ ዘለዎ ርክብን ይገልጽ። ኦሪት ዘፍጥረት ኣብ ክልተ ዓበይቲ ክፍልታት እዩ ዝምደብ። ንሳቶም እውን ቀዳማይ ካብ ምዕራፍ 1 ክሳብ ምዕራፍ 11 ዘሎ ብዛዕባ ኣፈጣጥራ ዓለምን ብዛዕባ እቶም ቀዳሞት ደቂ ሰብን እዩ ዝገልጽ። ኣብዚ ክፍሊ እዚ ታሪክ ኣዳምን ሔዋንን ቃኤልን ኣቤልን ኖህ ማይ ጥፍኣትን ህንፃ ባቢሎንን ኢና ንረክብ። ኣብ ካልኣይ እንትንርኢ ድማ ካብ ምዕራፍ 12 ጀሚርና ክሳብ ምዕራፍ 50 ኣብ ዘሎ ክፍሊ ድማ ታሪካቶም ቀዳሞት ኣቦታት ህዝቢ እስራኤል እዩ ዝርከብ። ካብዚኣቶም እቲ ቀዳማይ አብርሃም እዩ። አብርሃም ብእምነቱን ፍቃድ እግዚአብሔር ብምፍጻሙን ዝተፈለጠ ነበረ ኣስዒቡ ብዛዕባ ወዱ ይስሐቅን ብዛዕባ ወዱ ያዕቆብን ብዛዕባ እቶም 12 ደቂ ያዕቆብን እዩ ዝገልጽ። እዞም 12 ደቂ ያዕቆብ ነቶም 12 ነገድ እስራኤል ዝፈረዩ ከም ዝኾኑ እቲ መጽሓፍ ይነግረና። ወዲ ያዕቆብ ዮሴፍ ተሸይጡ ናብ ግብጺ ከም ዝኸደን ብድሕሪኡ ድማ ያዕቆብ ምስ ስድራኡ ከም ዝሰዓቦን ይገልጸልና። እዚ መጽሓፍ እዚ ብዛዕባ ደቂ ሰባት ዝገልጽ እኳ እንተኾነ ልዕሊ ኩሉ ብዛዕባ እቲ እግዚአብሔር ዝፈጸሞ ግብርታት እዩ ዝነግረና። እግዚአብሔር ሰማያትን ምድርን ከም ዝፈጠረን ንህዝቡ ከዓ ኩሉ ሻዕ ናብ ቁኑዕ መንገዲ ከም ዝመልሶም ዝሃቦም ተስፋን እዩ ዝገልጽ። ኣብዚ መጽሓፍ እዚ ብዝበለጸ ብዛዕባ እቲ ንዝበደሉ ዝፈረድን ዝቐጽዕን ንህዝቡ ዝመርሕን እግዚአብሔር ነንብብ። እዚ ጥንታዊ መጽሓፍ እዚ ብዛዕባ እምነት ሓደ ህዝብን እዚ እምነት እዚ ድማ ህያው ኮይኑ ምእንቲ ክነብርን እዩ ዝተጻሕፈ ይብለና። ቀጺልና ንባብ ኦሪት ዘፍጥረት ምዕራፍ 1 መጀመርታ ፍጥረት ኢሉ እዩ ዝጅምር። እግዚአብሔር ብመጀመርታ ሰማይን ምድርን ፈጠረ። ምድሪ እውን ጥርሓ ነበረት፣ ዝኾነ ነገር እውን ኣይነበራን። ጸልማት ከዓ ኣብ ልዕሊ ማዕሙቕ ነበረ፣ መንፈስ እግዚአብሔር ድማ ኣብ ልዕሊ ማያት ይዝንቢ ነበረ። ሽዑ እግዚአብሔር ብርሃን ይኹን በለ፣ ብርሃን ድማ ኮነ። እግዚአብሔር ድማ እቲ ብርሃን ጽቡቕ ከም ዝኾነ ረአየ። እግዚአብሔር ከዓ ንብርሃንን ንጸልማትን ፈለዮም። እግዚአብሔር ድማ ነቲ ብርሃን መዓልቲ ኢሉ ሰመዮ፣ ነቲ ጸልማት ከዓ ለይቲ ኢሉ ሰመዮ። ምሸት ኮነ፣ ጊሓት እውን ኮነ፣ ቀዳሚት መዓልቲ። እግዚአብሔር ንማያት ካብ ሰማያት ዝፈሊ ጠፈር ኣብ መንጎ ማያት ይኹን በለ፣ ከምኡ እውን ኮነ። እግዚአብሔር ከዓ ጠፈር ገበረ፣ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ፣ ከምኡ እውን ኮነ። እግዚአብሔር ከዓ ነቲ ጠፈር ሰማይ ኢሉ ሰመዮ። ምሸት ኮነ፣ ጊሓት እውን ኮነ፣ ካልእት መዓልቲ። እግዚአብሔር ድማ እቲ ኣብ ትሕቲ ሰማይ ዘሎ ማያት ናብ ሓደ ቦታ ይተኣከብ፣ እቲ ንቁጽ መሬት ከዓ ይረአ በለ፣ ከምኡ እውን ኮነ። እግዚአብሔር ከዓ ነቲ ንቁጽ መሬት ምድሪ ኢሉ ሰመዮ፣ ነቲ እኩብ ማያት ድማ ባሕሪ ኢሉ ሰመዮ። እግዚአብሔር ከዓ ጽቡቕ ከም ዝኾነ ረአየ። እግዚአብሔር ድማ እታ ምድሪ በቁሊ ከከም ዓይነቱ ዝፈሪ ዘርኢ ዘለዎ ሳዕርን ኣብ ውሽጡ ዘርኢ ዘለዎ ፍረ ዝፈሪ ኣእዋምን ተውፅእ በለ፣ ከምኡ እውን ኮነ። እታ ምድሪ ከዓ በቁሊ ከከም ዓይነቱ ዘርኢ ዝህብ ሳዕርን ኣብ ውሽጡ ዘርኢ ዘለዎ ፍረ ዝህብ ከከም ዓይነቱ ዝፈሪ ኣእዋምን ኣውፅአት። እግዚአብሔር ድማ ጽቡቕ ከም ዝኾነ ረአየ። ምሸት ኮነ፣ ጊሓት እውን ኮነ፣ ሳልሰይቲ መዓልቲ። እግዚአብሔር ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ፣ ንምልክትን ንዘመናትን ንመዓልትታትን ንዓመታትን ከዓ መፍለይ ይኹኑ፣ ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹኑ በለ፣ ከምኡ እውን ኮነ። እግዚአብሔር ከዓ ክልተ ዓበይቲ ብርሃናት ገበረ፣ እቲ ዓብዪ ብርሃን ብመዓልቲ እቲ ንእሽተይ ብርሃን ድማ ብለይቲ ክስልጥኑ ከምኡ እውን ከዋኸብቲ ገበረ። ኣብ ልዕሊ ምድሪ ምእንቲ ከብርሁ ኣብ መዓልትን ኣብ ለይትን ድማ ክስልጥኑ ንብርሃን እውን ካብ ጸልማት ክፈልዩ እግዚአብሔር ኣብ ጠፈር ሰማይ ገበሮም። እግዚአብሔር ድማ ጽቡቕ ከም ዝኾነ ረአየ። ምሸት ኮነ፣ ጊሓት እውን ኮነ፣ ራብዓይቲ መዓልቲ።
እግዚአብሔር ድማ ማያት ህያው ዘለዎም እንስሳ ተውፅ ኣብ ልዕሊ ምድሪ ትሕቲ ጠፈር ሰማይ ከዓ ኣዕዋፍ ይብረሩ በለ እግዚአብሔር ድማ ነቶም ዓበይቲ እንስሳታት ባሕርን ነቶም ማያት ዘውፅኦም በብዓይነቱ ህይወት ዘለዎም ዝንቀሳቀሱ ኩሎምን ክንፊ ዘለዎምን በብዓይነቶም ኩሎም ኣዕዋፍን ፈጠረ እግዚአብሔር ድማ ጽቡቕ ከም ዝኾነ ረአየ እግዚአብሔር ድማ ብዙሕን ተባዙሕን ንማያት ባሕር እውን መልእዎ ንኣዕዋፍ ከዓ ኣብ ምድሪ ብዙሑ ኢሉ ባረኾም ምሸት ኮነ ጊሓት እውን ኮነ ሓምሸይቲ መዓልቲ እግዚአብሔር ድማ ምድሪ ህይወት ዘለዎ በብዓይነቱ ፍጥረት እንስሳን በብወገኑ ዝንቀሳቀስን ኣራዊትን ተውፅእ በለ ከምኡ እውን ኮነ እግዚአብሔር ከዓ ኣራዊት ምድሪ በብወገኑ እንስሳ በብወገኑ ኩሉ ዝንቀሳቀስ እውን በብወገኑ ገበረ እግዚአብሔር ድማ ጽቡቕ ከም ዝኾነ ረአየ እግዚአብሔር ከዓ ብመልክዕና ከም ምስልና ሰብ ንፍጠር ንዓሳ ባሕርን ንኣዕዋፍ ሰማይን ንእንስሳን ንኹላ ምድርን ንኹሉ ኣብ ምድሪ ዝንቀሳቀስን ይግዝኡ በለ እግዚአብሔር ድማ ብመልክዑ ንሰብ ፈጠረ ብመልክዕ እግዚአብሔር ፈጠሮ ተባዕታይን ኣነስታይን ገይሩ ድማ ፈጠሮም እግዚአብሔር ከዓ ብዙሕን ተባዙሕን ንምድሪ ምልእዋን መለኽዋን ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ንዝንቀሳቀስ ኩሉ እንስሳን ግዝኡ ኢሉ ባረኾም እግዚአብሔር ድማ እንሆ ኣብ ልዕሊ ኩላ ምድሪ ዘሎ ዘርኢ ዘለዎ ኩሉ ሓመል ማልን ኣብ ውሽጡ ዝዝራእ ዘርኢ ዘለዎ ናይ ኩሉ ኣዕዋምን ፍረን ሂበኩም ኣለኹሞ ምግቢ ይኹንኩም ንኹሉ ህይወት ዘለዎ ንኹሉ ኣራዊት ምድርን ንኹሎም ኣዕዋፍ ሰማይን ንኹሉ ኣብ ምድሪ ዝንቀሳቀስ ኩሉ ኣብ ምድሪ ዝበቁል ሓመል ማል ምግቢ ይኹነሎም በለ ከምኡ እውን ኮነ እግዚአብሔር ከዓ ነቲ ኩሉ ዝፈጠሮ ረአየ እንሆ ድማ የመና ጽቡቕ ነበረ ምሸት ኮነ ጊሓት እውን ኮነ ሻድሸይቲ መዓልቲ ተወሳኺ ንባብ ኦሪት ዘፍጥረት ምዕራፍ 2 እንትንርኢ ድማ ሰማያትን ምድርን እቲ ኩሉ ሰራዊቶምን ተፈጸሙ እግዚአብሔር ድማ ኩሉ ስራሑ ብ6 መዓልቲ ፈጺሙ ብ7ይቲ መዓልቲ ካብ ኩሉ ስራሑ ኣዕረፈ እግዚአብሔር ከዓ ካብቲ ዝፈጠሮን ካብቲ ኩሉ ዝገበሮን ግብሩ በታ 7ይቲ መዓልቲ ስለ ዘዕረፈ ንኣኣ ባረኻን ቀደሳን በታ እግዚአብሔር ኣምላኽ ሰማያትን ምድርን ዝፈጠረላ መዓልቲ ልደት ሰማያትን ምድርን እዚ እዩ ኣዳምን ሔዋንን ኣብ ገነት ኤደን እግዚአብሔር ኣምላኽ ኣብ ምድሪ ገና ዝናም ስለ ዘየዝነመ ኣብ ምድሪ እውን ዝሰርሕ ሰብ ስለ ዘይነበረ ኣብ ምድሪ ዝኾነ ኦም ኣይነበረን በቆሎ እውን ሓደ እኳ ኣይበቆለን ነበረ ገና ንኹላ ምድሪ ዘስቲ ግመ ካብ ምድሪ ይወፅእ ነበረ እግዚአብሔር ኣምላኽ ከዓ ካብ መሬት ምድሪ ንሰብ ፈጠሮ ኣብ ኣፍንጫኡ ድማ ናይ ህይወት እስንፋስ ኡፍ በለሉ ሰብ ከዓ ህያው ነፍሲ ዘለዎ ኾነ እግዚአብሔር ኣምላኽ ድማ ብወገን ምብራቅ ኣብ ኤደን ገነት ተኸለ ነቲ ዝፈጠሮ ሰብ ድማ ኣብኣ ኣንበሮ እግዚአብሔር ኣምላኽ ከዓ መርኣዩ ዘፍግ መብልዑ ከዓ ጥዑም ዝኾነ ኩሉ ዓይነት ኦም ኣብ ምድሪ ኣውቀለ ኣብ ማእኸል ገነት ከዓ እታ ህይወት እትህብን እታ ኸፉእ ጽቡቕን እተፍልጥን ኦም ኣብቆለ ንገነት ዘስትርዋ ከዓ ካብ ኤደን ይወፅእ ነበረ ካብኡ ድማ ኣብ 4 ሩባታት ተመቂሉ ይውሕዝ ነበረ ስም እቲ ቀዳማይ ሩባ ፊሶን ይበሃል ንሱ ኣብ ኩላ ዙርያ እታ ወርቂ ዘለዋ ምድሪ ኤውላጥ ዝኸብብ እዩ ወርቂ እታ ምድሪ እቲ ኣጽሩይ እዩ ኣብኣ ሉልን ክቡር እምንን ይርከብ ስም እቲ ካልኣይ ሩባ ድማ ጌዮን ይበሃል ንሱ እቲ ንኹላ ምድሪ ኢትዮጵያ ዝኸብብ እዩ ስም እቲ ሳልሳይ ሩባ ከዓ ጤግሮስ ይበሃል ንሱ እቲ ብምብራቕ ኣሶር ዝውሕዝ እዩ እቲ ራብዓይ ሩባ ድማ ኤፍራጥስ ይበሃል እግዚአብሔር ኣምላኽ ከዓ ንሰብ ወሲዱ ምእንቲ ከልማዓን ክሕልዋን ኣብ ገነት ኤደን ኣቐመጦ እግዚአብሔር ኣምላኽ ድማ ንሰብ ካብታ ኣብ ገነት ዘሎ ኩሉ ፍረኦም ብላዕ ካብ ፍረ እታ ጽቡቕን ክፉእን እተፍልጥ ኦም ግና ኣይትብላዕ ካብኣ እንተበሊዕኻ በታ ዝበልዓካላ መዓልቲ ሞት ክትመውት ኢኻ ኢሉ ኣዘዞም እግዚአብሔር ኣምላኽ ከዓ ሰብ በይኑ ክነብር ጽቡቕ ኣይኮነን ንኡ ዝሰማማዕ ሓጋዝ ንፍጠረሉ በለ ሽዑ እግዚአብሔር ኣምላኽ ንኹሉ ኣራዊት በረኻን ንኹለን ኣዕዋፍ ሰማይን ካብ መሬት ፈጠረ እንታይ ኢሉ ስም ከም ዘውፅአሎም ምእንቲ ክርኢ ከዓ ናብ ኣዳም ኣምጽኦም ኩሉ ህይወት ዘለዎ ድማ በቲ ኣዳም ዘውፅአሉ ስም ተሰሚ ኣዳም ከዓ ንኹሉ እንስሳን ኣዕዋፍ ሰማይን ኣራዊት በረኻን ስም ኣውፅአሎም ንኣዳም ዝሰማማዕ ሓጋዚ ግና ኣይተረኸበን እግዚአብሔር ኣምላኽ ድማ ንኣዳም ከቢድ ደቃስ ኣምጽአሉ ደቀሰ እውን ካብ ጎኑ ሓደ ዓጽሚ ወሲዱ ድማ ነታ ስፍራ ብስጋ መልአ እግዚአብሔር ኣምላኽ ድማ ነታ ካብ ኣዳም ዝወሰዳ ዓጽሚ ኣንስተይቱ ገይሩ ሰርሐሞ ናብ ኣዳም ኣምጻ ኣዳም ከዓ እዚኣ ዓጽሚ ካብ ዓጽምተይ ስጋ ከዓ ካብ ስጋ እያ ካብ ሰብኣይ ተረኺባ እያ እሞ ሰበይቲ ትበሃል በለ ስለዚ ሰብኣይ ኣቦኡን እንኡን ይሓድግ ምስ ሰበይቱ ከዓ ይወሃሃድ ክልቲኦም እውን ሓደ ስጋ ይኾኑ ኣዳምን ሰበይቱን ድማ ክልቲኦም ጥራሖም ነበሩ እንተኾነ ኣይተሓፋፈሩን ነበሩ ይብልና
ንባብ ኦሪት ዘፍጥረት ምዕራፍ 3 ይቅጽል። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።